ሻሎም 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 ኢየሱስ ክርስቶስ ጎይታይ ክብርና አምላኽ ይኹን። ሕጂውን ብወንጌል ኢና ክንዛረብ እግዚአብሔር ተመስገን ይኹን። ወንጌል ይኸዘራርበና ኢየሱስ ክርስቶስ ጎይታይ ክብርና አምላኽ ይኹን። እግዚአብሔር በወዱ በኢየሱስ ክርስቶስ ንኩሉ ሰብ ወንጌል ጸጋ አምላኽ ብሽም ኢየሱስ ክርስቶስ ተገሊጹ ማለት እዩ። ወንጌል ሲግሉጽ ወንጌል ሲግሉጽ ማለት እዩ። ወንጌል ጸጋ አምላኽ ብጎይታ በኢየሱስ ክርስቶስ ታይ ዝኾነ ንጹርን ዝተገለጸን ማለት እዩ። ንጹርን ዝተገለጸን እጂ በዚ ንጹርን ዝተገለጸን ወንጌል ብሽም ኢየሱስ ክርስቶስ ተኽንገብርና ቃል አምላኽ አርእስታት አልዒልና ጥቅስታት መደገፊታት እንዳተጠቀምና ክንርኢና ማለት እዩ። እግዚአብሔር ተመስገን ይኹን። ወንጌል ብጎይታ በኢየሱስ ክርስቶስ ዝተገለጸ ስለዝኾነ ግሉጽ ማለት እዩ። ወንጌል ግሉጽ እግዚአብሔር ተመስገን ይኹን። ወንጌል ግሉጽ እግዚአብሔር ዝተገለጸ እዩ። ብሓደ ወዱ ኢየሱስ ክርስቶስ እንታይ ዝኾነ ዝተገለጸ እዩ። ሻሎም ሻሎም ብርኻት ኢየሱስ ክርስቶስ ጎይታ እዩ። እጂ ንዘራረበሉ ቃል አምላኽ ብጎይታ በኢየሱስ ክርስቶስ ብጎይታ በኢየሱስ ክርስቶስ እንታይ ዝኾነ ዝተገለጸ ወንጌል ጸጋ አምላኽ ግሉጽ እዩ ማለት እዩ። ወንጌል ጸጋ አምላኽ ግሉጽ እዩ። ዋው ሃሌሉያ። ነዚ ግሉጽ ዝኾነ ወንጌል ጸጋ አምላኽ ብትክክል እንታይ ክንገብሮ ክንክእል ኣለና ክንርድኦ ኣለና። ግሉጽ ዝኾነ ግሉጽ እዩ ማለት እዩ። ግሉጽ ዝኾነስ ግሉጽ እዩ። ግሉጽነትካ ኣለዎ ማለት እዩ። ግሉጽነት ክህልዎ ከለዎ ከዓ ኣብ ምዝርራብ እንታይ ይርከብ? ግሉጽነት ይርከብ ማለት እዩ። ኣብ ምዝርራብ ብሕልፊ ሰባት ንሕና ክንዘራረብ ከለና ከከምቲ ዝግብኦ ከከምቲ ዝበጻሕናዮ ቃል አምላኽካ ከምኡ ስለ ዝብለና ማለት እዩ። ከምኡ ስለ ዝብለና ቃል አምላኽ ከከምቲ ዝበጻሕኩሞ ብሓደ መንገዲ እንታይ ግበሩ ተመላለሱ። እቲ ሓደ መንገዲ ከዓ ኢየሱስ ክርስቶስ እዩ። ስለዚ ሕጂ ቃል አምላኽ እንዘራረበሉ ዝጠዓመን ግሉጽን ዝኾነን ብጎይታ በኢየሱስ ክርስቶስ ዝኾነ ክኸውን ዘይኮነስ ዝኾነ ቅድም ዝኾነ ሕጂ ዝኸውን ዘሎ ንመጻኢ እውን ዝኸውን እግዚአብሔር ተመስገን ይኹን። እዚ እቲ ግሉጽነት ናይ እግዚአብሔር ማለት እዩ። እግዚአብሔር ተመስገን ይኹን። አርእስትና እንታይ ክኸውን ናይ ሎማዓንቲ አርእስትና ካብ ቃል አምላኽ እንታይ ይኹን ወንጌል ዘይሕፍር ዘለዓለማዊ ዝብል አርእስቲ ኢና ክንዘራረብ። ወንጌል ዘይሕፍር ዘለዓለማዊ ግሉጽ ስለ ዝኾነ እንታይ ማለት እዩ ኣይሕፍርኒ ማለት እዩ። ግሉጽ ዝኾነ ነገርሲ ኣይሕፍረካን ዝተገለጸስ ኣይሕፍረካን ማለት እዩ። እግዚአብሔር ተመስገን ይኹን። መጽሓፍ ቅዱስና ብብዙሕ ነገር ኣብ መጽሓፍ ቅዱስ ክንሪኦ ከለና እግዚአብሔር ተመስገን ይኹን ኣብ ክልተ ነገር ከፊልዎ ማለት እዩ። ብሉይ ኪዳን ሓድሽ ኪዳን ዝብል እንታይ ገይርዎ ከፊልዎ ማለት እዩ። እግዚአብሔር ተመስገን ይኹን። ሕጂ እቲ ናይ ግሉጽነት ዘይሕፍር ዘለዓለማዊ ዝኾነ ግን ኣብቲ ሓድሽ ኪዳን እንታይ ተገይሩ ተገሊጹ። ግልጸቱ ኣብቲ ሓድሽ ኪዳን እዩ። መብርሂኡ ኣብቲ ሓድሽ ኪዳን እዩ ማለት እዩ። ብሓድሽ ኪዳን ኢኻ እንታይ ትገብር ማለት እዩ እቲ ግሉጽነት ትርዳእ። እዚ ግሉጽነት ከዓኒ ጸጋ አምላኽ ውህበት ብጎይታ በኢየሱስ ክርስቶስ እዩ ማለት ኣብ ብሉይ ኪዳን ግን ግሉጽነት ኣይነበረን ማለት እዩ። ኣብ ብሉይ ኪዳን ግሉጽነት ኣይነበረን። ቅድሚ ብሉይ ኪዳን ከዓኒ እንሆ ኣብ ዘመነ ኣዳም ኣብ ዘመነ አብርሃም ኣብ ዘመነ በዓል ኖህ ዝነበረ ቅድሚ ሕጊ ዝነበረ ከዓኒ እንታይ ነይሩ ማለት እዩ። እቲ ናይ ተስፋ ቃል ንአብርሃም ዝተዋሃቦ ከዓኒ ተስፋ እዩ ነይሩ ማለት እዩ። ተስፋ እዩ ነይሩ ማለት እዩ። ተስፋ ማለት ንሓደ ነገር ምጽባይ ማለት እዩ። ንአብርሃም ከዓኒ ወንጌል እንታይ ኮይኑ ተሰቢኽዎ እዩ። ወንጌል ተሰቢኽዎ እዩ ብናይ ተስፋ ቃል እታ ተስፋ ትብል ርኢናያ እንታይ ምጽባይ ማለት እዩ። ኣብ ተስፋ ምጽባይ ኣሎ ማለት እዩ።
ኣብ ተስፋ ምጽባይ ኣሎ ማለት እዩ። ኣብ ኣካል ግን ምጽባይ የለን። ኣካል ኦልሬዲ ኣካል ኮይንካ ማለት እዩ። ናይ ሓድሽ ኪዳን መግለፂ ከዓ እንታይ ስለ ዝኾነ እዩ? ስለ ዘይሕፍር ኣካል ኮይኑ ዝተገለጸ እዩ። ዋው ሃሌሉያ! ወንጌል እዚ ዘጥዕሞ ማለት እዩ። እቲ ናይ ሓድሽ ኪዳን ወንጌል ኣካልነት ኣለዎ ማለት እዩ። ኣካልነት ኣለዎ። ኣካል ኮይኑ ተገሊጹ ኣካል ኮይኑ ተገሊጹ። ስለዚ ከምቲ መጽሓፍ ቅዱስ ክንሪኦ ከለና ብሉይ ኪዳንን ሓድሽ ኪዳንን ኢሉ እንታይ ዝገብሮ ማለት እዩ? ዝገልጾ ማለት እዩ። ነዚ ክገልጸልና ክነግረና ከሎ ግን ንሕና ወሲድናዮ ዘለና ኣብዚ ግዜ ዘለና ኣብዚ ናይ ሓድሽ ኪዳን ዘመን ዘለና ግን እንታይ ወሲድና ኣርእስቲ ማለት እዩ? ወንጌል ዘይሕፍር ዘለዓለማዊ ዝብል ኣርእስቲ ኢና ወሲድና ዘለና። ስለዚ ከሕፍረካ ኣይክእልኒ ወንጌል ማለት እዩ። ኣብ ገለ ግዜስ ዘሕፍር ነይሩ ማለት እዩ። ኣብ ገለ ግዜስ ዘሕፍር ነይሩ ማለት እዩ። ብዘመናት እንድሕሪኢና ብፔሪድ ብታይማት እንድሕሪኢና ስኒ እንታይ ማለት እዩ? ዘሕፍረሉ ግዜ ነይሩ ማለት እዩ። ልዕሊ ኩሉ ኣብ ሕጊ ኣብቲ ናይ ሕጊ ዘመን ዘሕፍር እዩ። ሕጊ ከሕፍረካ ይዝኽእል ደገፍ ኣይህበካን እዩ ማለት እዩ። እዚ ከዓ ንእስራኤል ዝተዋሃቦም ኣብ ከረን ሲና ብናይ ሙሴ ሕጊ እንታይ ዝገበሩ ማለት እዩ? ዝተቐበልዎ ማለት እዩ። ብናይ ሙሴ ሕጊ ዝተቐበልዎ ኣብ ከረን ሲና ዝተዋሃበ እንታይ ዝገብር እቲ ሕጊ? የሕፍረካ እዩ። ከተባዓካስ ኣይክእልኒ፣ ደገፍ ክህበካ ኣይክእልኒ ማለት እዩ። ደገፍ ክህብ ኣይክእልኒ። እዚ ናይ ከረን ሲና ማለት እዩ። ደገፍ ክህብ ኣይክእልኒ። ቅድሚ ሕጊ ዝነበረ ግን ተስፋ እዩ። ተስፋ እዩ። ተስፋ እዩ። እቲ ቃል ዝኣትዎ ተስፋ ንኣብርሃም እንታይ ኣይገብሮን እዩ ማለት እዩ? ንቃሉ እዩ። ንቃሉ እዩ ዝርኢ እግዚኣብሔር። ንቃሉ እዩ ማለት ዝኽተል እግዚኣብሔር ማለት እዩ። ንኣብርሃም ብብዙሕ መንገዲ እንኾን ብብዙሕ መንገዲ ጌጋታት ክገብር ኣብርሃም እውን እንሪኦ ኢና። ጌጋታት ክገብር ናይ ተስፋ ስለ ዝኾነ ግን እንታይ ኣይገብርኒ ማለት እዩ? እግዚኣብሔር ንኣብርሃም እንታይ ክገብሮ ዝኽእል ተስፋ ቃል ስለ ዝኣተወሉ ነቲ ቃሉ ርዩ ንኣብርሃም እንታይ ዝገብሮ ዝድግፎ ብብዙሕ ግዜ ክድገፍ ከዓ ንሪኦ ማለት እዩ። ኣብቲ ጌጋታቱን ኣብቲ ብዙሕ ዝተሸገረሉን ኣብርሃም እግዚኣብሔር እንታይ ክገብሮ ኢና ንሪኦ? ክድግፎ ኢና ንሪኦ። ክድግፎ ኢና ንሪኦ። እዚ ከዓኒ ዝደገፈ እዚ ከዓ ሙሉእ ምድሓን እዩ ማለት እዩ። ሙሉእ ምድሓን እዩ ማለት እዩ። ንኣብርሃም ሲ ንዓውፃእ ክብሎ ከሎ ካብ ቤተሰቡ ንዓተፈለይ ክብሎ ከሎ ካብ ቤተሰቡ ሲ እዚ ናይ ምድሓን ምልክት እውን ክንርድኦ ክንክእል ኣለና። በርከስ ካብቶም ዓሌቱ ንዓውፃእ ናብ ዘርኤካ እዩ ዝብሎ ዘሎ ማለት እዩ። ናብ ዘርኤካ ንዓውፃእ በቲ ኣርእስቲ ሒዝናዮ ዘለና ማለት ከሕፍረካ ዘይክእል እዚ ከርኤካ እየ። ንመን ከርኤካ እዩ ዝብሎ ዘሎ? ብተስፋ ቃል ንክርስቶስ በርከስ ጎይታ ኢየሱስ ክርስቶስ ኣብ ወንጌል ዮሃንስ ተዛሪቡሎ ማለት እዩ። ኣብርሃም ኢሉ ማለት እዩ። ኣብርሃም ሲ ንዓይ ርእስ ዘመኑስ ሓሊፉ ኢሉ ማለት እዩ። ሕጂ እዚ ንዓይ ርእዩ ዘመኑ ሓሊፉ ዝብል ዘሎ ጎይታ ኢየሱስ ክርስቶስ ንኣይሁድ ክዛረቦም ከሎ ማለት እዩ። ኣብርሃም ኢሎም ክምስሉ ከሎ ከም ኣብርሃም ኣይኮንኩምን፣ ኣብርሃም ንዓይ ርእዩ ዘመናቱ እንታይ ገይሩ እዩ? ሓሊፉ እዩ ኢልዎ። እግዚኣብሔር ተመስገን ይኹን። ከሕልፎ ዝኸኣለ ከዓ እንታይ ስለ ዝኾነ እግዚኣብሔር ናይ ተስፋ ቃል ሂብዎ ማለት እዩ። ኣቐዲሙ ኣብቲ ዘፍጥረት ምዕራፍ 12 ንዓ ውፃእ እዩ ዝብሎ ዘሎ ማለት እዩ። ካብዚ ህዝብኻን ካብ ዓሌትካን ንዓ ውፃእ ኣነ ናብ ዘርኤካ ምድሪ። እዚ ከዓኒ ኣነ ናብ ዘርኤካ ምድሪ ማለት እንሆ በቲ ስጋዊ ምድሪ እንሆ ኣቦ እስራኤልን ዝኾነሉ ኣቦ ዓለምን ኣቦ ኣህዛብን ዝኾነሉ ክልተ ትንቢት ተዋሂቦ ማለት እዩ። ንሕና እንደልዮ ግን ልክዕ እቲ ምድራዊ ናይ እስራኤል እንታይ ንገብሮ ኢና? መፅሓፍ ቅዱስ ምድራዊ በረኸት ከም ዝባርኾም ካብ ኣብርሃም ንሪኢና። ንሕና ንሪኦ ሕጂ ግን ሰማያዊ በረኸት ዘለዓለማዊ በረኸት ዘየሕፍር ንሱ ጎይታ ኢየሱስ ክርስቶስ ምዃኑ ኢና እንታይ ንገብር ሕጂ? በዚ ቃል እዚ ንዛረብ ማለት እዩ። በዚ ቃል እዚ ክንዘራረበሉ ከለና ከዓኒ ኩሉ ሻዕ ከከምቲ ዝበፃሕናዮ ብሓደ መንገዲ ኢና እንታይ ንገብር ማለት እዩ? ነመላለስ እምበር ነንሕድና ክንፃረፍ፣ ነንሕድና ክንነዓቕ፣ ነንሕድና እንታይ ክንገብር ናይ ክፉእ ተንኮልን ሓሳብን ክንወሃሃብ ኣይኮነን። መዐቀኒና ቃል ኣምላኽ ስለ ዝኾነ፣ መዛረቢና ቃል ኣምላኽ ስለ ዝኾነ፣ ቃል ኣምላኽ ከዓኒ ኣብ ገዚኡ እናተገለፀ ስለ ዝኸይድ ኩሉ ሻዕ
ምክብባርን ኣብቲ ቃል ዘለና ምርዳእን ንግዜ ክንህቦ እቲ ዝበለፀ እዩ ማለት እዩ እቲ ዘየድሊ ግን ኩሉ ሻዕ ካሕፍረካ ዝኽእል ግን ክንዛረበሉ የብልናን ማለት እዩ እግዚኣብሔር ከማን ካሕፍር ዘይከኣለ ንኣብርሃም ኣየሕፈሮን በቲ ናይ ተስፋ ቃል ክንዛረብ ፀኒዕና በቲ ኣብቲ ናይ ሕጊ እንተመፂና ግን ሕጊ ንባዕሉ እንታይ ኣይህበካን እዩ ዓቕሚ ኣይህበካን ኣብ ሕጊ ዝነበረ ናይ ሰብ ኣራዳኣ እንሆ ልዕሊ ኩሉ ኣይሁዳውያን ንገብር ኢና ዝብል ኣተሓሳስባ ስለ ዝመፀ ማለት እዩ ንገብር ኢና ዝብል ኣተሓሳስባ ስለ ዝመፀ እቲ ሕጊ እንታይ ኮይኑ ማለት እዩ ተሰሪዑ እስከ ክትገብሮ ሐዋርያ ጳውሎስ ተዛሪቡሉ ኣብ ገላትያ ምዕራፍ 4 ነቶም ሰብ ሕጊ ክዛረቦም ከሎ ንዕበሉ ሕጊ ከመይ ምዃኑ እንታይ ክገብረኩም ከርኤኩም ኢሎም ኣሎ ሕጊ ከም ዝፈልጡ ብሕልፊ ሰብ ገላትያ ስኒ ኣህዛብ ከለዉ ስኒ በቲ ስሉኽ ኢሎም ዝኣተዉ ኣይሁዳውያን ዘዕገርግርዎም ዝነበሩ ክትግዘሩለኩም ዝበሎም ብኡ በቲ ሕጊ ስለ ዝፀንሑ እዮም በሉ ንዑ ንሕጊ እንተፈለጥኩሞ ከርኤኩም ኢሉ እምበርከስ ሐዋርያ ጳውሎስ ክንሪኦ ከለና ሰብ ሕጊ ነይሩ ካብቶም ሰብ ሕጊ ሓደ ቀዳማይ ናይ ሰብ ሕጊ ዝነበረ ኣብ ትሕቲ ሕጊ ገማኤልካ እንታይ ዝኾነ ዝተምሃረ ንሕግስ ኣፀቢቑ እንታይ ዝፈልጦ እዩ ንዑ በሉ ኸሪአን ንርኢና ማለት እዩ ኣብ ዘዳግም ተፃሒፉ ዘሎ ንርኢና ሕጂ ደሊናዮ ዘለና ግን እቲ ከሕፍር ዘይክእል ዘለዓለማዊ ዝኾነ ጎይታ ኢየሱስ ክርስቶስ ብወንጌል ክንሪኦ ኢና ስለዚ ኣርእስትና እንታይ እዩ ወንጌል ዘየሕፍር ዘለዓለማዊ ዝብል ወንጌል ዘየሕፍር ዘለዓለማዊ ኢልና ኣዝዩ ደስ ደብል ነገር ዘተባብዕን ዝመክርን ዝድግፍን ቃል ኣምላኽ ክንትንክፍ ኢና ሎ መዓንቲ ማለት እዩ እግዚኣብሔር ተመስገን ይኹን ልዕሊ ኩሉ ነቲ ኣብ ክርስቶስ ዘሎ ማለት እዩ ልዕሊ ኩሉ ነቲ ኣብ ክርስቶስ ብክርስቶስ ዝኣመነ ብክርስቶስ ዘይሓፍር ማለት እዩ ብወንጌል ዘይሓፍር እንተኢልና ብክርስቶስ ክትሓፍር ኣይትኽእልን ኢኻ በርከስ ክርስቶስ ኩሉ ነገር ኣብ መስቀል ወዲኡ እንታይ ገይሩ ተፈፀመ ዝብል ቃል ኣየሕፍርኒ ተፈፀመ ዝብል ቃል ኣየሕፍርኒ ዘይሕፍረካ ምክንያት እንታይ እዩ ዘይሕፍረና ምክንያት እንታይ እዩ በርከስ ውልድነት ረኺብና ኢና ብጎይታ ብኢየሱስ ክርስቶስ ንእግዚኣብሔር ኣቦ ክንብሎ እንሆ ንኣምላኽ ወራሲና ምዃኑ ወረስቱ ንኣምላኽ ምዃንና እንታይ ጌርና ኢና ኣረጋጊፅና ኢና ቃል ኣምላኽ የረጋግፀልና እዩ ማለት ውሉድ ካብ ኮንኩምሲ ንኣምላኽ ወረስቱ ንክርስቶስ መዋርስቱ ይኹም ኢልና ማለት እዩ ንኣምላኽ ወረስቱ እንተኮይንናዮ ውሉድ ኣይሓፍርን እዩ እንታይ ኮይኑ እዩ ውሉድ ክሓፍር ኣይተፀሓፈን እኳ ውሉድ ክሓፍር ዝብል ነገር ኣይተፀሓፈን ውሉድ ናይ ኣቦኡ ትብዓት እዩ ዘለዎ ማለት እዩ ከምቲ ወዱ ንጉስ እንሆ ናይ ኣቦኡ ትብዓት ዘለዎ ውሉድ ከዓኒ ናይ ኣቦኡ ትብዓት ኣለዎ ስለዚ ወንጌል ኣየሕፍርኒ ብወንጌል ምእማን ኣየሕፍርኒ እዚ ሐዋርያ ጳውሎስ ፅቡቅ ገይሩ እንታይ ገይርዎ ኣሎ ተዛሪብዎ ኣሎ ኣብ ሮሜ 1:16 ፅቡቅ ገይሩ እንታይ ገይርዎ ኣሎ ማለት እዩ ዘየሕፍር ምዃኑ ተዛሪቡሎ ማለት እዩ ኣብ ሮሜ ንሰብ ሮሜ ምዕራፍ 1:16 ክዛረብ ከሎ ዘየሕፍር ምዃኑ ኣብ ክልተ ወገናት ገሊፁ እንታይ ገይርዎ ተዛሪብዎ ንኣይሁድ ኮነ ንፀራዊ ኮነ ነቲ ዝኣመነ ዘበለ ሓይሊ ኣምላኽ ንምድሓን ምዃኑ ብወንጌል ኣይሓፍርኒ ኢሉ ማለት እዩ ብወንጌል እንታይ ይገብርኒ ኣይሓፍርኒ ኢሉ በርከስ ሓደ ነገር ዝሕፍር ነይሩ ማለት እዩ ሐዋርያ ጳውሎስ ኢሉ ኣይጠቕሶን ሐዋርያ ጳውሎስ ፍጹም ሱቕ ኢሉ እንታይ ክገብሮ ይክእል ክገልፆ ኣይክእልን ሓደ ነገር ዝሕፍር ነገር ስክፍታ ነይርዎም ክኸውን ይኽእል እዩ ሰብ ሮሜ ብብዙሕ ነገር ክንፍትሾ ኣለና ማለት እዩ ስለዚ ናፍቲ ደለየ ዘለኹ መደገፊ ጥቕሲ ኢለ ዝወሰድክዎ ናይ ሎም መዓንቲ ካልኣይ ተሰሎንቄ ምዕራፍ 2 ካብ 1 ክሳብ 4 ዘሎ እንታይ ክንገብሮ ኢና ማለት እዩ ክንሪኦ ኢና ማለት እዩ ዋው ሃሌሉያ እግዚአብሔር ተመስገን ይሁን ሰብ ተሰሎንቄ በብዙሕ ነገር ዝተረበሹን ዝተጨነቁን ማሕበር እዮም ማለት እዩ ሰብ ተሰሎንቄ ብጎይታ ኣሚኖም ከለዎ ሓደ ራብሻን ዕግርግርን ስምባደን ነይርዎም ማለት እዩ ሱቕ ኢሉ ኣይኮነን ሐዋርያ ጳውሎስ እንታይ ዝገብር ዘሎ ነዚ ደብዳቤ ጽሒፉ ንሰብ ተሰሎንቄ እንታይ ዝገብሮም ዘሎ ደብዳቤ መልእኽቲ ዝጽሕፈሎም ዘሎ ማለት እዩ ሕጂ እውን በዚ ሰዓት እዚ ብጎይታ ብኢየሱስ ክርስቶስ ዝኣመና እንታይ ክንኮን ኣለና ራብሻን
ዕግርግርን ምጥርጣርን እንታይ ክንገብሮ ንክእል ኣለና? ብቃል ኣምላኽ ከነርሕቆ ክንክእል ኣለና። ብፍልጠት ቃል ኣምላኽ እንታይ ክንገብሮ ክንክእል ኣለና? ከነርሕቆ ክንክእል ኣለና። ካብ ምንታይ ኢና ከነርሕቆ ዘለና? ካብዞም ሰብ ተሰሎንቄ ማሕበር እዞም ሰብ ተሰሎንቄ እንሪኦም ማለት እዮም። ንሶም እንታይ ዝኾኑ እዮም? ዝተረበሹ እዮም፣ ዝተሃወኹ እዮም፣ ዝሰንበዱ እዮም። ብብዙሕ ነገር ነቲ ዝተዋሃቦም ውልድነት ናይ ኣምላኽ ብጎይታ ብኢየሱስ ክርስቶስ ተኣማምነቶም ብዙሕ ነገር ጎደሎ ከም ዘለዎም በዚ ሐዋርያ ጳውሎስ ዝሕብረና ዘሎ ነገር ንርድኦ ማለት እዩ። ስለዚ ምስቲ ኣርእስትና ከነናፃፅሮ ተኮይንካ ወንጌል ዘይሕፍር ዘለዓለማዊ ኢልናዮ። ወንጌል ዘይሕፍር ዘለዓለማዊዩ እንታይ ኢልናዮ? እግዚኣብሔር ተመስገን ይኹን። ዘለዓለማዊዩ እንድሕር ኢልናዮ እንታይ ክትከውን ኣለካ ማለት እዩ? ክትርበሽን ክትስንብድን የብልካን። ካብ ምንታይ ኢኻ ትርበሽን ትስንብድን? ክትስንብድን ክትርበሽን የብልካን። ክትስንብድን ክትርበሽን ዘለካ ምክንያት እንታይ ክትከውን ኣለካ ማለት እዩ? ብጎይታ ብኢየሱስ ክርስቶስ ዘለካ ተኣማምነት ውሒድሎ ማለት እዩ። ዋሕዲ ሒዝካ ኣለካ ማለት እዩ። ዘሕፍር ዋሕዲ ሒዝካ ኣለካ ማለት እዩ። ብጎይታ ብኢየሱስ ክርስቶስ ብዘይገበርካዮ ብዘይወዓልካዮ ብሱ ዝሰርሓልካ መጠን ኣብ መስቀል ዝተወድአ ተፈፀመ ብኡ ተኣማሚንካ ምልኣት ትብዓት ክህልወካ ቃል ኣምላኽ ይፅዋዓና ማለት እዩ። ስለዚ ናብታ ተሰሎንቄ ከነንብብ እሞ ኣብኡ ዘሎ ትንክፍ ከነብሎ ኢና። ብዙሕ ነገር ኣሎ ማለት እዩ። ነዚ ሰብ ተሰሎንቄ ክንትንክፎም ከለና በዛ ኣርእስተ እዚ ገሊፅናዮም ኣለና ማለት እዮም። ዝተረበሹ እዮም፣ ዝተሃወኹ እዮም፣ ዝፈርሑ እዮም፣ ዕግርግር ዘለዎም እዩ ማለት እዩ። ስለዚ ንኣና ከዓ ካብዚ ክንምሃር ከለና መንፈስ ትብዓት ተዋሂብና እምበር መንፈስ ፍርሓት ኣይተቐበልናን። ስለዚ በዚ ቃል እዚ ትብዓት መንፈስ ኢና እንታይ ንገብሮ? እንሪኦ። ዘየሕፍር ስለዝኾነ ወንጌል ክሕፍር ስለዘይኽእል እንታይ ማለት እዩ? ዘትብዓካ እዩ። ዘለዓለማዊ ትብዓት ዘለዎ እዩ ወንጌል ማለት እዩ። ሰይ እግዚኣብሔር ተመስገን ይኹን። እዚ ነገር እዚ ክንርድኦ ኩልሻዕ ፀጋ ኣምላኽ ደጋፊናይ ማለት እዩ። ስለዚ ከምብቦ ካልኣይ ተሰሎንቄ ምዕራፍ 2 ፍቅዲ 1 ክሳብ 4። ካልኣይ ተሰሎንቄ ምዕራፍ 2 ካብ 1 ክሳብ 4 እንታይ ኣሎ? ግናኸ ኣቱም ኣሕዋተይ ብዛዕባ ምጽኣት ጎይታ ኢየሱስ ክርስቶስን ናብኡ ምእካብና መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቃል ወይስ ከምቲ ካባና ዝመፀተኩም ደብዳቤ ካብቲ ኣእምሮኹም ቀልጢፉ ከይትነቃነቁ ከይትስንብዱን ንልምነኩም ኣለና ኢሉ ማለት እዩ። ንልምነኩም ኣለና ኢሉ ማለት እዩ። እንታይ ይብላ ኣሎ? ከንብባያ ካልኣይ ግዜ እግዚኣብሔር ተመስገነ ይኹን። እንታይ ኣሎ? ግናኸ ኣቱም ኣሕዋተይ ብዛዕባ ምጽኣት ጎይታ ኢየሱስ ክርስቶስን ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቃል ወይስ ከምቲ ካባና ዝመፀት ደብዳቤ ካብቲ ኣእምሮኹም ቀልጢፍኩም ከይትነቃኑ ከይትስንብዱም ንልምነኩም ኣለና ኢሉ ኣብዚ ብዙሕ ነገር ገሊፅልና ኣሎ ማለት እዩ። እንታይ ኢሉ ኣሎ ማለት እዩ? ገናኸ ኣቱም ኣሕዋተይ ብዛዕባ ምጽኣት ጎይታ ኢሉ ኣሎ ማለት እዩ። ግናኸ ኣቱም ኣሕዋተይ ብዛዕባ ምጽኣት ጎይታ ኢየሱስ ክርስቶስን እዩ ናብኡ ምእካብናን መዓልቲ ጎይታ ሕጂ ቅርብቲ ፅቡቕቲ ቃልያ እዚኣ ቅርብቲ ከም ዘላስ ብመንፈስ ወይስ ብቃል ወይስ ከምቲ ካባና ዝመፀተኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቃንኹን ከይትስንብዱን ንልምነኩም ኣለና ኢሉ። ዋው ሃሌሉያ። ብዙሕ ነገር እንታይ ገይሩሎ ኣብዚ ገሊፁሎ። ሓንቲ ብዛዕባ ምጽኣት ጎይታ ኢሉ ማለት እዩ። ብዛዕባ ምጽኣት ጎይታ ኢሉ እንታይ ገይሩሎ? ገሊፅዎሎ ማለት እዩ። እዚ ምጽኣት ጎይታ ዝብል ኣብ ብዙሕ ኣብዞም ሰብ ተሰሎንቄ ዝኣመኑ እንታይ ነይሮም ማለት እዩ? ርቡሻትን ዝተነቃነቁን ዝሰንበዱን ነይሮም ማለት እዩ።
كل شيء متعت كبهال كله بسبت سلون كي كنريه خلنا بسبت سلون كي كنريه خلنا سم بعدن زتنا قنقون زفرحن نيرون مالتي سلازي نحنا حجي كما إنا كابز نردع مالتي كما إنا كابز نردع مالتي بزعبا متعت قويتا انتي لنا مالتي متعت قويتا إلنا متعت قويتا أبكلته كقلص كله متعت قويتا أبكلته زقلص مالتي እቲ ምምጽኡን ብብዙሕ መንገዲ ቃል ኣምላኽ ክንርአና እቲ ካልኣይ ዳግም ምጽኣት ከዓ ኢልዎ ኣሎ ማለት እዩ ብክልተ ነገር እንድሕር ርኢናዮ እግዚአብሔር ተመስገን ይኹን ኣብዚ ዝገልጾ ዘሎ ግን ንናይ ምጽኣት እዩ ንናይ ምጽኣት እዩ ክንርድኦ ጽቡቕ ጌርና ዝበለጸ ማለት እዩ ስለዚ ከምቶም ሰብ ተሰሎንቄ እንታይ ከይንኸውን ማለት እዩ ስምባደ ከይህልወና ፍርሒ ከይህልወና ምጥርጣር ከይህልወና እዚ ብዙሕ ግዜ እዚ ምጻት ዝብል ካብ ምጻት ምትራፍ ዝብል ምርዳእ ኣብ ብዙሕ ኢኻ ትሪኦ ማለት እዩ ካብ ምጻት እንታይ ምትራፍ ዝብል ኣብ ብዙሕ ሰብ ኣብ ሰብ ተሰሎንቄ ጥራይ ዘይኮነ ኣባና እውን ብዙሕ ከምኡ ምርዳእ ኣሎ ስክፍታ ኣሎ ማለት እዩ ብምጻት ጎይታስ ጎይታ ከይሓድገካ ዝብል እንታይ ኣሎ ማለት እዩ ምጥርጣራት ኣሎ ማለት እዩ ምጥርጣራት ኣሎ ከመይ ኢሉ ጎይታኸ ይሓድግ ድዩ ጎይታኸ ይሓድግ ድዩ ብርግጽ እንታይ ክንገብር ክንክእል ኣለና ክንርድኦ ክንክእል ኣለና ጎይታስ ክሓድግ ይኽእል ድዩ ልዕሊ ኩሉ ኣብዚኣ ዓባይ ነጥቢ እንታይ ክንገብር ክንክእል ኣለና ክንሕዝ ክንክእል ኣለና ጎይታስ ክሓድግ ይኽእል ድዩ በርከስኒ ጎይታ ዝኸፈሎ ኣብ መስቀል ፍጻሜ ኣሎ ኩሉ ሻዕ ብናይ መስቀል ትርጉም እንድሕር ተርጉምናዮ በቲ ክቡር ዋጋ ዝተኸፈለ እንድሕር ተርጉምናዮ ምጻት ዝብል እንታይ ዝኾነና ማለት እዩ ምጻት ዝብል ጽቡቕ ገይሩ እንታይ ዝገብረና ዝርዳእና ማለት እዩ ስለዚ እታ መዓልቲ ጎይታ ሕጂ ቅርብቲ ከም ዘላስ ኢሉ ማለት እዩ በታ ምጻት ጎይታ ክዛረብ ከሎ ሽዑ ቀፂሉ እንታይ ኢሉ መዓልቲ ጎይታ ሕጂ ቅርብቲ ከም ዘላስ ኢሉ ቅርብቲ ኣብዚኣ ደስ እያ ትብል ቅርብቲ ዝተቐረበት ዝተዳልወት እያ ማለት እዩ ድልውቲ እንድሕር ኮይናስኒ ካብዛ ድልውቲ ዝኾነት ብጎይታ ብየሱስ ክርስቶስኒ ካብ ምጽኣቱስ ብምንታይ ኢና እሞ ክንተርፍ ንኽእል ብምንታይ ኢና እሞ ክንፍለይ ንኽእል ነዚ ኣርጊፅና እንታይ ክንከውን ኣለና ክርዳእና ክኽእል ኣሎ ኣርጊፅና ክንርዳእና ክኽእል ኣሎ ኣርጊፅና እንርድኦ ምክንያት ከ እንታይ ጎይታ ክሓድግ ኣይክእልኒ ኣቦስ ንውሉዱ ዝሓድጎስ ኣብዚ ምድሪ ብዙሕ እንታይ ኣይትገብርና ልክዕ ጉይሁ ሓሪቑ ምድራዊ ኣተሓሳስባ ስለ ዝኾነ ናይቲ ኣቦ ምድራዊ ኣተሓሳስባ ስለ ዝኾነ ብብዙሕ ነገር ኣብ ደቆም ክሕደት ክሕድሩ ይኽእሉ እዮም ክሕደት ክህሉ ይኽእል እዩ እሞ እቲ ሰማያዊ ኣቦ ግን ኣብ ሊፁ መንፈስ ቅዱስ ክንደይ ዘሂብ ኢሉ ከወዳድሮ ከሎ ምድራውን ኣቦን ሰማያዊ ኣቦን ከወዳድሮ ከሎ ኣብ ዝመልስለና ማለት እዩ ክንደይ ኣብዚሑ መንፈስ ቅዱስ ዘይሂብ ተይልና እነሆ እቲ ሰማያዊ ኣቦ ክሓድግ ኣይክእልኒ ማለት እዩ ክቡር ዋጋ ይኸፊሉ ልዕሊ ኩሉ ክቡር ዋጋ እኳ ይኸፊሉ ክቡር ዋጋ ንኩሉ ሰብ ዝተኸፈለሉ ሕጂ እውን ምጽኣት ጎይታ ከምደይ ትተርፍ ብጎይታ ብየሱስ ክርስቶስ ተኣማሚንካ ኢኻ እንታይ ትገብር ሙሉእ ምትእማን ምርዳእ ክህልወካ ዝኽእል እዞም ሰብ ተሰሎንቄ ክንሪኦም ከለና ግን እቲ ምጽኣት እንታይ ኮይኑ ማለት እዩ ኣፍሪሕዎም እዩ ብምጽኣት እንታይ ዝኾኑ እዮም ዝፈርሑ እዮም በርከስ ኣብቲ ታሕቲ ከይተናቓነቕኩም ከይትስምቡዱን ንልምነኩም ኣለና እዩ ምንቕናቕ ክንርድኦ ከለና እኳ ካብ ሓደ ነገር ምንቕናቕ ክንርድኦ ከለና ምፍላይ ዘምጻልካ ማለት እዩ ምስምባድ እንተመፂኻ ኻ ፍርሒ ዘለዎ ወላ ሓንቲ ምርዳእ ከም ዘይብልካ ኢኻ ፍርሕኻ እንታይ ትገብር ማለት እዩ ተቐድም ማለት እዩ ስለዚ ኩሉ ሻዕ እቲ ኣርእስቲ ክንርድኦ ዘለና ካብ ምጽኣት ምትራፍ ዘይኮነስ ናይቶም ማሕበር ወይ ናይዞም ሰብ ተሰሎንቄስ እንታይ እዩ ነይሩ እቲ ሽግሮም እዩ ኣገዳሲ በርከስ ምጽኣት ክንብል ከለናስ ካበይ ጎይታ ኢየሱስ ክርስቶስ ክመጽእ ዝብል ሕቶ እውን ክህሉ ኣለዎ ካበይ ክመጽእ ልዕሊ ኩሉ እዚ ካበይ ክመጽእ ዝብል ቅድሚ ምምላስና እታ መዓልቲ ጎይታ ሕጂ ቅርብቲ ኢሉ ኣሎ ማለት እታ መዓልቲ ጎይታ ሕጂ ቅርብቲ ከም ዘላስ ኢሉ ንዓና እውን ሕጂ ቅርብቲ ከም ዘላስ
بركس أبجله كزاربهم كله انتي لو مالو نسخاتكم دك برهاني بر كابت الماسي أيكونكم من يلو مو تا معلت قويتاس حجك الربتيا مالتي اندر برهان كوينا تا معلت قويتاس برهانه ببرهان كل مسلاخ لنا اتزبلت أي يكون لنا مالتي اتم زبلت أي يكون لنا مالتي برهان متيو برهان كمتيو كنفلاليو كنكل علنا مالتي كابيو خمت قويتا يسوس كريستوس كابيو خمت كابانا روحو كوينو دي إذا عبي حطو خلو ناخلالو إذا خملس دلو حطوي مالتي قويتا يسوس كريستوس كابيو خمت كابيو خمت أبرهان اندحرار لها خوين برهان مليشو برهان دي خمت أكا برهان سي مليشو دي برهان كمتاكا أبرهان اندي غازلق بغويتا بيسوس كريستوس أمينكا مس كريستوس انتا خوينانا حدا سغا هونكم يبلنا مس كريستوس وانجيل زي حفر مخانكوا بزي خاطر ديو مالتي نو مس كريستوس حدا هونكم انتا الناس كابي يخمت زبل حتوون كن حتى تعلنا كابي زمت كابانا رحو سلازونا دي قمت سلازي سبتو سلونكي أرحيقهم منيرون مالتي سبتو سولونك إخن ردهم كلنا اندحر سنبادن فرحن اللوهم كوينهم أرحيقهم اللوهم مالتي روحو غيرهم اللو كابهم سي روحو غيرهم اللو اتي مس كريستوس حدا يخم سغا كريستوس يخم زبل مرداس انتا كوينهم اللو مالتي أي تردؤمن اللو أي تردؤمن اللو سيلازي اندحر إجابير أب لبنان أب أفنان كربا خوينو كابي يخمت كابي يخمت إذا كحتى زلوا كل شيء مزعت انت تباهيلو سي زفرح له مغنيات أيكونن بركس درو اتبرهان كويني مالتي برهان كويني اتبرهان تغليسي نسوخا غويتا يسوس كريستوس أبانا خانتا كويني حدا أكال كوينين حدا أكال كوينين نابنتسي ندحر بزعبا مزعت إلى ندحر تزاربين ممتع زبل سلازخون زولسني هجي نيديسي أنا نيديسي نعي خبلا كابيا ختمت نيدي إزا وين أغري نعي قلا يبلا كاباي أرحي قاسي كتمت إيخي إيدي كتمت إيخي أغري كتمت إيخي إزني كتمت إيخي دي خبل دلني انتاي خبل دلني وين إيدي نأغرين كم تقبو زلوه كرد أنزلني أغري مخانا خفلت علني إيدي مخانا خفلت علني عيني مخانا تخجبر علني كفلت علني سلازي أزي مسعت الزبل سبتو سولونك أزيوم سنبيدهم فريحهم سلازنابورو سنباديهم فرحهم ينتايز قبلهم زلو هاوريا باولوس تبوك غيرو يلمناكم الله زبلهم زلوكا يمعدوم الله مالتي يمعدوم الله مالتي سلازي جابر تمسكون اتا مصعاتن تبل مصعات غويتان تبل اتا معلت غويتات تبل انتين حدا اين مالتي حدا اين اتا معلت غويتا حجك قربتي عيل اتا معلت غويتا حجك قربتي انت يلوس دلوتيا مالتي دلوتيا الويس دلوتي برهاني كل شيء عز برهاني مالتي كم كل شيء مسكر كلنا معلت مدحان حجاتنا معلت مدحان حجاتنا كمعلت قويتها حجة كل شيء عسي حجة مالتي تحجز خونة المقنيات كا أبانا يا مالتي جابر تمسكن يكون كابانا زرحاقة أيكونن مالتي كابانا زرحاقة غيرنا اندحر وسيدنا يو لك قمزم تسلون كي بسنبادن بفرحن علنا مالتي بسنبادن بفرحن علنا حجيجن بسنبادن بفرحن كينهلو ازي مصعات غويتا زبل كنردو خنكل علنا كمت انت وي زغلصنايو تقداماي مصعات كنبلت خوينا انت وي انتاي نغبرو نيرنا نغلصو نيرنا لعل كله بلو كيدانن حدش كيدانن إلا انت غيرنا فلينا نيرنا مات ات مصعات زبل اندحرينا بلو حليفو حدش كوين ماسيو حدش مان تبولي تا كوينو حاليفو تحدش تغاليصو زخا بغمز خجلص كله خاني ات زفوخوسه يخون مالتي بلوي حاليفو انت كوينو حدش اورد انت كوين مالتي ماتيو مالتي حدش انت كوينو تغاليصو نسوخا غويتا يسوس كريستوس مالتي قداماي مالتي انت كوين له مالتي بلوي يحليفو حدش ماتي مالتي
حدش تجليتو سلازي وانجل انتاي زيكون زي حفر كحفركا اي كألني وانجل كحفركا اي كألني زي بزح سبد الشغل لي مالتي كم مزعت كي تعرف بكرسوس زعمان كاس كم يجير كي خطر كم يجير يخا كونالكا مترافس بالعاد حساس بس كابي إيخا تردي غير بركس مسكرسوس حادثة هونكم يزبلنا مسكرسوس حادثة انت قيلنا مسكرسوس حادثة انت قيلنا نسبتو سلوكي كمعرف حدا معرف كلتا معرف سلسة حموش دولو تبو غيري تايز غورو زردوهم مالتي افتي فقد حموشتا اندحر كينا فقد عسران سلسة دولو فقد عسران أربعتن زلو اتي كلنتنا نايسب تزاريبو افتا فقد عسران أربعتن جن نسو أموني مو كغبرويز نسو أموني مو كغبرويز نسو أموني مو كغبروي نمزعيون تايمالتي كغبروي أموني زحالفة انت جيرو حجوني قبر انتلو نمزعيون كغبري ازي كابانا ايكونن كابت اقوي مالتي اتي كابت اقو زبل مرداء اندحر ترديكا مزعات قويتا اي تفرحوني خا ካልኦት ብዝተፈላለየ ምጽአት እንተተርጎሞ ምጽአት ግን ተጠንቂቅና እንታንገብረልና ከነጽንዖን ክንርድኦን ኣለና ከምዞም ሰብ ተሰሎንቄ ዝርቡሹ መምሃራን ከምዞም ንሰብ ተሰሎንቄ ዝረበሽዎ መምሃራን ገዛ ርእስኻ ካብ ቃል ኣምላክ ክትመሃር ከለኻ ብጥንቃቐ ምርዳእ የድልየካ ማለት እዩ ስለዚ ንምጽአት ብምትራፍ ድሰብክዎ ብዙሓት እዩ ብምትራፍ ድሰብኮ ብዙሓት እዮም ዋላ ምስናይ ኖህ መርከብ እንተተመሳሰለት ድሕነት ዝብል ምስናይ መርከብ ኖህ እንተተመሳሰለ ኣብቲ ናይ መርከብ ኖህ ክዛረብ ከሎ እግዚአብሔር ግን ሓደ ነገር ደስ ተብል ቃል ኣላ ማለት እዩ እቲ ፕሮሰስ ትዕዮ ምስ ተሰርሐ ኩሉ ነገር ምስ ንሱ እሙን እሞ እንታይ ክገብሮ እዩ ዝብል ቃል ኣምላኽ ኢየሱስ ክርስቶስ ጎይታይ እግዚአብሔር ተመስገን ይኹን ነዚ أبقت وينا مالتي تا فقد سلس علي أنت هنقبرينا كن رأينا حجين فقد حالا فلتاني نانتا جرنا دلنا رئينا زلنا نايسب تسولونكي مالتي كلاي تسولونكي معرف كلته كف فقد حالا كسب 4 إلنا ولات مدب أنت حزنا جن حدا كلتن إنا أنبيمنا دلنا مو بتا حدا كلتن أنبيمنا حسابي بقى جليزة نفتح 3-4 جن انت هنجبرينا بارتو تكون جبرينا مالتي أما زعي كنزارار بالله مالتي سلازي بشم يسوع كريستوس كان بقى جرنا انت هنكمبرينا كن عطوينا مالتي يسوع كريستوس كويتاي قال أملاخ كم زيب لجنا جناخه أتوم حواتي بزعبا مزعب كويتا يسوع كريستوس نابو مأكاب ناس دابي كابتي أمرهم كالتيفكم كي تنقانوكم كي تسنبدون نلمناكم علنا إلو مالتي أبزي كقولتو خلو تزعبي أفتو موردعتاي نايتي فقد حدن فقد خلتن حزوو دولت أرنيفو انتاي وعمرهم كالتيفكم كي تنقانقو كي تسنبدون نلمناكم علنا أبزي انتاي سلازغون مالتي أبو أمره ينتايز قبر زلو زمكر زلو أبو أمره سنتاي اللو مالتي من نقناقن مسم بادن سلازرع عيلومي حواريب أولو سايز قبرهم زلو زقلت اللهم زلو أياني بزعبها مزعات قويتا يسوس كريستوس نابو مأكاب إلو اللو مالتي نابو مأكابسي تاي قبر اللو مالتي يزارب اللو مسأحوس أبيلو خاني نتا معالت قويتا حجي قربتي كمزلاسي تا معالت قويتا حجي قربتي كمزلاس إلو مالتي انتا جيروم أبزي كفيلو يردوهم الله نحنا خي كابزين تاينا نوسط يسيابير تمسكنين تبعت كلونا الله كل شيء نمزعت كنفرحو يبلنا بوزح من قدي نمرمرو نفتشو قال أملاخ ننبب بوزح نقرات انتا جيرنا كابزفت كسع رأي خوانز دلو مصبوزح نقر أوادا ديرنا معكنينا قال أملاخ سلزخون إنه إجابير كابك أدماي قدفن حجون سلزخون إنه إجابير كابك أدماي قدفن حجون كقدف أي كلني من الله نولدس كفو خجبر زبل كقدف أي كلني من الله نولدس كفو خجبر زبل حساب
ጥቕላለ ክንህቢና መን ኣሎ ንውሉዱ ክፉእ ዝገብር እግዚኣብሔር ኣቦ እንድሕር ተባሂሉስ ንውሉዱ ክሓድግ ኣይክእልኒ ማለት እዩ ንውሉዱ ፍጹም ክሓድግ ኣይክእልኒ ስለዚ ሓወይ ሓፍተይ በዚ ሰዓት እዚ እንሆ ወንጌል ንዛረብ ኣለና ማለት እዩ ወንጌል ንዛረበልና ኣርእስትና ናይ ወንጌል ዝነበረ ከዓ እንታይ ወንጌል ዘይሕፍር ዘለዓለማዊ ወንጌል ዘይሕፍር ዘለዓለማዊ ተኮይኑ በዚ ወንጌል እዚ ክትኣምን ኣለካ ማለት እዩ በዚ ወንጌል እዚ ክትኣምን እቲ ዘይኣመነ በዚ ወንጌል እዚ ክኣምን ኣሎ እምበርከስ እቲ ምግላፅ ዝብል ናይቲ ብርሃን ምብራህ ዝብል ኣብ ልብኻ እንታይ ክገብር ማለት እዩ መንፈስ ቅዱስ ኩሉ ሻዕ ከብርሃልካ በዚ ወንጌል እዚ ብጎይታ ብየሱስ ክርስቶስ ክትኣምን ኣለካ እቶም ዝኣመና ከዓኒ ልክዕ ካብዞም ተሰሎንቄ ሰብ ተሰሎንቄ በኦም ክንመሃር ኣለና ማለት እዩ ስምባደን ፍርሕን ካባና እንታይ ክንገብሮ ኣለና ክንኣልዮ ክንክእል ኣለና መንፈስ ትብዓት እምበር መንፈስ ፍርሒ ኣይተቐበለናን ንሰብ ተሰሎንቄ በዚ ጌርና ካብ ቆሮንጦስ ሓሳብ ኣምፂና ንሰብ ተሰሎንቄ ከዓ መልሲ ንረኽበሎም ቃል ኣምላኽ ካብቲ ናብቲ ኣምፂኻ መልሲ ኣለዎ ኩልሻዕ ጉሉፅ እዩ ዘይሕፍር ምዃኑ ጉሉፅ ምዃኑ በዚ ይነግረና ማለት እዩ ሻሎም ሻሎም ጎይታ የሱስ ይዕዝዩ ይባርኽኩም እታ ፍቕዲ 3:4 ካ ፅቡቅ ጌርና ኣብ መጻኢ እንታይ ክንገብራ ኢና ክንትንክፋ ኢና ማለት እዩ ሻሎም ሻሎም